ጥራይ ነፍሰን ዘንደቅ አንስትዮ ኮለል ዝብላ ከመይ ገይሮም እዮም በቃ ናይ ማዓኩር ስዕስዑ በቃ ሁለን ናይ ቪድዮ ጥራይ ነፍሰን ንሰአላ ናይ ገለ ምሻሎ ብዙሕ ነገር ጽዩፍ ነገራት ናይ ስእል ጽዩፍ ቪዲዮታት ንገለን ይሰርሓ ደቅ አንስትዮ ነፍሰን ክሸጣ ውዕላ ዓብሊሎ ነው ንኩሉ ነገር እዚ ሕጂ ብዙሕ ሰብ እንታይ ይብል ከምዚ ምዕባለ ዊን ገለገለ እዩ ዝመስሎ ዊን ኤውሮጳ ካሊ እዩ ምዕብል እዩ ከብዛ ዓዲ ጥራይ ነፍስኻ ምኻድ እኮ ፀገም እዩ ኣብዝዳ ማዕቢልና እንዲና እኛኛ እዮም ዝብሉ መብዛሕትኦም ማለት እዩ ብዙሕ ሲ ኣይርዶም እዩ እዚ ኸላይ እንታይ መሲልኩም ተሰሪሕሉ እዩ በላሕቲ ሰባት ኣሎ ማረ በላሕቲ ጂኒየስ ሰባት እዮም ኣብ ላዕሊ ኮፍ ኢሎም በቃ ምስቶም ንኣብነት ንሶም ብዙሕ ብቕዓት ዘይብሎም ብገንዘቦም እቶም ዝበልሑ ኣብ ዓለምና ሰባት ይካረይዎም ብኦም ገይሮም ሽዑ ከመይ ጌርና ነዚ ሰብሲ ድሕሪ 15 ዓመት ጥራይ ነፍሱ ከም ዝኸይድ ንገብሮ እስከማኽረና ኢሎም እዮም ዝዛረቡ ከምዚ ክትገብሩ ለኩም ኦኬ ምሳና ስራሕ ሞ እቲ ትገብሮ ትኽእል ግበር ሞ ከምዚ ዝሰብ ድሕሪ ክንዛ ዓመት ከምዚ ክንገብሮ ኣለና ኢሎም እዮም ዝሓስቡ ይፅሕፍዎ እዮም they know it very well ማለት እዩ ይፅሕፍዎ እዮም በቃ ሽዑ ርእይዎ ኸላይ ኦኬ ድሕሪ 2 ዓመት ኩሉ ሰብ ከም ድሕሪ ሰብ እዚ ሜድያታት ንገለን ሕጂ ነዚ ኩሉ ዝገብር ቀንዲ መልእኽቲ ዘመሓላልፍ ሆሊውድ እዩ ናይ ሆሊውድ አክተራት ብምልኦም ተሪኢኹሞም ድሕሪ ሕጂ ብምልኦም ተሪኢኹሞም ዞም ናይ ሆሊውድ ኤቪሊየን ብምልኦም ሸይጣናዊ ስራሕ ዝፈትው ደም ናይ ህፃን ዝሰትዩ ኣብ ናይ ከምዚ ሳክሪፋይስ ናይ ቆልዓ ወንገለ ዝገብሩ ማለት እዩ ማለት ኣብ ግዜ ወዳእሞቶም ሲ ናቶም ዝእከብሉ ግዜስ ቆልዓ ሓርዱ ገለ ማለት እዩ ሰብ ሓርዱ ከምዚ ዓይነት ጠባያት እዩ ዘለዎም እዚ ሆሊውድ ብዝኾነ ራይዎ ኩሎም ኣብ ሸጣን እዮም ዘምልኹ ትርእይዎም ኣለኹም ብምልኦም እዚኦም ሰባት እዚኦም ዝገብርዎ ስቂልካ በቃ ብማዓኮርካ እንዳሳዕሳዕኻ ብገለ ሓዱሽ ነገር እቲ ዘሕዝነካ ነገር ግን ኩሉ ሰብ ይእከብ ምዃኑ እዩ ናብኡ መፂኡ ኢዱ ንላዕሊ እንዳገበረ የምልኾም ብምዃኑ እዩ ከምዚ ኢየሱስ ክርስቶስ ደየበ ምሻሎ ከም በቃ ኩሉ ሰብ ከምዚ ይዝብል እዚ ማለት ከላይ እሶም ግን በላሕት እዮም እቲ ፊልምታት ዝሰርሕዎ ኩሉ ግዜ ዲፖማይን ናትና ሂድ ዝገብር ኣብ ርእስና ዘሎ ክፋላት ከስዳዓና ዝኽእልን ከመይ ገይሩ ንዓና ክቕይረና ዝኽእልን ብኡ ከም ንሓስብ ዝገብረና ንገለ እዩ እቲ ናይ ርእስና ሰራውር ናይ ርእስና ዘሎ ይርድእዎ እዮም ብጣዕሚ በላሕቲ ሰባት ብጣዕሚ በላሕቲ ዶክተር እዮም ምስኦም ዝሰርሑ ይፈልጥዎ እዮም ፅቡቅ ገይሮም ርእስ ናይ ሰብ ኣበይ ናበይ ከምዚ እቲ ህርመት ኣበይ ተሃሪምናየና እቲኣ ሱር እቲኣ ተና ኣብ ርእሲ ዘላ ከምዚ ክንረኽባ ንኽእል ኣበይ ተሃሪምናየና መዓስ ተስሒቕናዩ መዓስ ተደኒስናዩ መዓስ ተቐቲልናዩ ዊን ገለ እዩ ኣብ ፊልም ኹን ኣብ ደርፍታት ኹን ኣብ ገለ እሱ ይኸላይ ቀንዲ ኢንፍሉወንስ ትገብሮ ዊን ድማ ነቲ ሰብ እንታይ ዝበሃል ዝገብሮ ማለት እዩ ሕጂ እዚ ስለ ዝኾነ ንሕና ውሕዳት ኢና ምዝ ክትበኣስ ምስ ክትቃለስን ከቢድ እዩ ኩሉ ሰብ ክርድኦ ድማ ከቢድ እዩ ብዙሕ ሰብ ክቃለሶም ኣይክእልኒ እቲ ፕሮፓጋንዳ ናይ ሸጣን ብዮም ዝሰድዎ ኣብቲ መጀመርታ ግዜ እንታይ ገብሩ መሲልኩም ኣብቲ መጀመርታ ግዜ ልብኻ ዝትንክፍ ጥዑም ሙዚቃ ገለ ከምዚ ባዕሪሃና ዝገብርኦ ነበራ ከምኡ ሒዞምልካ መፁ ማለት እዩ ድሕሪኡ ገይ ኮይኖም መፁ ድሕሪኡ ጥራይ ነፍሶም መፁ ድሕሪኡ ናይ ሸጣን ቀርኒ ገይሮም መፁ ድሕሪኡ በቃ እቲ ቀንዲ ዕላምኦም ክሃርሙ ይፅዕሩ ማለት እዩ እዚ ማለት ከላይ ንኩሉ ሰብ ካብ ኣምላኽ ቀንዲ ስራሕ ናይ ሆሊውድ እንታይ እዩ ቁጥሪ 1 ንሰብ ካብ ኣምላኽ ምህዳም ቁጥሪ 2 ንኩሉ ሰብ ብዕሉግ ወይ ድማ ከምዚ ጥራይ ነፍሱ ክቕየር ስቂልካ ክፅለል ምግባር ቁጥሪ 3 ዲስትራክት ወይ ድማ ነቲ ሰብ ምስሓብ ካብቲ ሓቅነት ማለት ቀረጽ ተብዝሕልና ኣለኹም ወይ ገለ ትገብሩና ኣለኹም ዝብሉ ሰባት ክበዝሑ ተጀሚሮም ሽዑኻ ከምዚ ዓይነት ጥዑም ነገራት ውልዕ ሰብ ካብቲ ቀንዲ ዘገድስ ነገር ክሃድም ማለት እዩ ወይ ድማ ከም ዝርስዖ ክኸውን ሓንጎሉ ክስሓብ ናብቲ ሓደ ነገር ካልእ ድማ እዚ ናይ ሸጣናዊ ነገር ሰብ ናብ ሸጣን ምእማን ምፅዓር ማለት እዩ ካልእ እዚ ናይ ገለ ምትእትታው ሓደ ጾታ ኹን ገለ ዓለም ሙሉእ ትርእይዎ ኣለኹም ፊልምታትን ገለን ከመይ እዩ ሓንቲ ጓል ኣንስተይቲ ንሓደ ወተባዕታይ ትቆጥቅጦ ሰብኣይ ኩሉ ግዜ ኣብ ሓንቲ ገዛ ኩሉ ግዜ ሰብኣይ ሕማቕ ለኽሳስ ጓልጓሎ ገለ እዚ ማለት ከላይ ነቲ ወተባዕታይ ኩሉ ግዜ ክፅቕጥዎን ከትሕትዎን እዮም ዝደልዩ ራእይዎ ተስተስትሮን ናይ ወተባዕታይ ሆርሞን
مدري زبيط أقولهم يوم أبزي أوروبا أسرعيوه التناي كلاي وقع علم زنبرة من إسي كترخو بيت خلني خا الهرمونات مدري زبيطي معناته توم دك تبعتيو مبزحتهم أدنينهم يوم بتعمي الهرموناتهم مدري زبيطي مرة يخبيت حجيز سبعي شون سب كتركب أبزي أوروبا سي بتعمي وحدة تشانس مالت وحداتهم بزحت سيلون بفلا بسكندنافيا قالت خيتك مبزحتهم رؤسهم أدنينهم زغور دك تبعتهم زي مالت كلاي بمجبخون بفيلمتاتهم بدرفهم بجلسي كم دي سقطوا تجاري كلهم دما تطويلهم زجيجا يزوبلو سبات وينما أنصار تمنجستي وين أنصار زخونة نجرت كبجوسو زخولو وحداتهم بتعميهم وحدات كوستو خيب لنا خمزة ما شاء الله مرة يوم فرحوا حجسي اتي سب نخصقات ودي خصقات تناشط عن نجر مؤتاو وتبعتي ناب دك أنستي مقيار كل سب حدث أوتها جيركا قال مقيار نو تبعته قال مقيار كل سب حدث أوتها جيركا بقى زي ولد مقبار قالوا موحدن قالوا مولاد جيجا مخانون تناي كلايمت تشينج نايقل بملو بروباغاندا أمسي أوي بو جيرهم يوم تصدوا بروباغاندا ناتهم بوي لو ما أنتي حنتو حتى اللاتني معرخ ندي بلحت السباتيكم معرخ ندي نفعت سباتيكم كفلت دليل له سو التحتي ينتايو مسيلكم عب إرترا منجستي إرترا تنقف كايو تقطع ويتأثر أب كوبا منجست كوبا تتصرف كايو وين تنقف كايو تأثر أب راشيا منجست راشيا تنقف كايو تأثر أب فيتنام منجست فيتنام تقليل كايو تأثر أب كلا هجراتهم كم أب زحت هجرات مالتي أب زي أوروبا أجن منجست تتصرف كايو منجست تنقف كايو مالت مرة لعلي سب تزلع على كتخون على كاب بزح سب سمعك تخوين تريخة تأثر كل سب جنا له كل سب كسروا له زغل أنت بزعبهم تزاريو بزعبهم تبيلو سرحوا يقدف يأثر تتخيلوا وين دما ناي كمزي بقى خمسة عميسو وين كمزي جيري لهم نايدك أنستيو تجاسي سودو جلن دابلو accusation تقولوا لك جل خمسي كسرها تعرو وين ما يقتلها وين ما يبلغها نمن أنت نقف كايو إيو بليز إذا أخفل دليله معرخ ندي نقحاتكم وين ما فلتاتكم كفل دليله نيناي سب وين نيناي حبرة سب وين نيناي تي نايب حق خد نقفه زي تقل من يو حدا يرو أو سر يذكرون يمني صحافي انتايلو التسغى خد نقفه زي تقل سب نسي زي ما حدرك مالتي حجي ماني خد نقرني كتصبيكم يا بيس